Parte Cristiano! ሮናልዶ ሜዳ ኩዕሶ እግሪ እግሩ ብዝረግጸሉ ሰዓት ኣብ ሓደ ወገን ብኣማኢተ ሸሓት ዝቑጸሩ ደገፍቱ ብተሓጓስ የእውዩ ስሙ ይጽውዑ ንዓወቱ ድማ ይጭርሑን የጣቕዑን። ኣብ ተመሳሳሊ ሰዓት ድማ ካልኦት ጉጅለታት ውድቀቱ ብሃንቀውታ ይጽበዩ። እምበኣር እቲ ዘገርም ሕቶ እዚ እዩ፣ ሓደ ዓብዪ ተጻዋታይ ከመይ ገይሩ እዩ ብሓደ ግዜ ክንዲዚ ዝኣክል ልዑል ኣድናቖትን ኣብ ካልእ ሸነኽ ድማ ክንዲዚ ዝኣክል መሪር ጽልኢ ክስከም ዝኽእል? እምበኣር ሕጂ ጽኒኢልኩም እንተሰሚዕኹምኒ ናይ ዝሕቶ መልሲ ብዓብይኡ ድማ ናይቲ ኣብ ስፖርታዊ ታሪኽ ኣዝዩ ዝተፈለየ ስም ዘለዎ ናይ ኩዕሶ እግሪ ንጉስ ተባሂሉ ዝጽዋዕ ዛንታ ክርስቲያኖ ሮናልዶ ክጸውየኩም እየ። ንኣብዝሓ ሰባት ክርስቲያኖ ናይ ጽንዓት፣ ናይ ስራሕን ተወፋይነትን ናይ ፍጹምነትን ኣብነት እዩ። ንኻልኦት ድማ ናይ ትዕቢት፣ ናይ ኩርዓት ወይ እውን ኢጎ መግለጺ ኮይኑ ይረኣዮም። ስለምንታይ እዩ እዚ ሰብ ኣብ ልቢ ሰባት ክልተ ተጻራሪ ስምዒታት ክፈጥር ዝኸኣለ? እዚ ሕቶ ንስፖርታዊ ዓለም ጥራይ ዘይኮነስ ንስነ ኣእምሮ ወዲ ሰብ እውን ኣጸቢቑ ዝፈታተን ምሽጥር እዩ። እምበኣር ነዚ ምሽጥር ንምርዳእ ናብታ ኣብ ፖርቹጋል እትርከብ ማዴራ ትበሃል ደሴት ክንምለስ ኣሎና። ኣብ ሳንቶ ኣንቶኒዮ ዝበሃል ከባቢ ክርስቲያኖ ኣብ ንምሕሳው ዘጸግም ቅልውላው ይዓብዩ። ስድራ ቤቱ ኣዝዮም ድኻታት ስለ ዝነበሩ ወላዲት ኣዲኡ ኣብቲ ሽዑ ንክርስቲያኖ ኣብ ዝጠነሰትሉ እዋን ብሰንኪ ናይ ቁጠባዊ ዓቕሚ ነቲ ጽንሲ ንኽተውርዶ ወሲና ከም ዝነበረት ኣብ ዝሃበቶ ቃለ መሕትት ተዛሪባ እያ። ኣቦኡ ድማ ኣብ ሓደ ናይ መንግስቲ ትካል ኮስኳሳይ፣ ብተወሳኺ ድማ ኣብ ትርፊ ሰዓቱ ኣብ ፖርቹጋል ዝርከብ ኣንዶሪሃ ዝበሃል ናይ ኩዕሶ እግሪ ክለብ ኪትማን ወይ እውን ተቖጻጻሪ ናውቲ ናይቲ ክለብ ነበረ። መሊሱ እውን ኣብቲ ናይ ፖርቹጋል ኩናት ዝተሳተፈ ወታደር ስለ ዝነበረ በቲ ኣብ ኩናት እንከሎ ዝበጽሖ ናይ ስነ ልቦና ማህሰይቲ ይሳቐ ነበረ። ብተወሳኺ ድማ ብርቱዕ ናይ ኣልኮል ወልፊ ነበሮ። እዚ ኣቦ በቲ ዝነበሮ ስነ ልቦናዊ ጸገም ንሓዳሩ ብኣግባብ ከኣለ ይከኣለን። ኣብ 52 ዓመቱ ድማ ብሰንኪ ሕማም ብሞት ተፈለየ። እሞ ደኣ ኣብዚ ህሞት ኣደታይ ትግበር? መማረፂ ስለ ዘይነበራ ድማ ንደቃ ንምዕባይ ክትብል ብሓቢ ክትሰርሕ ጀመረት። ክርስቲያኖ ምስ ኣዲኡ ዝነበሮ ዓሚቕ ናይ ስምዒት ምትእስሳር ሎሚ እውን እንተኾነ ኣብ ጉዕዝኡ ዝለዓለ ቦታ ኣለዎ። ክርስቲያኖ ቆልዓ እንሃለወ ክጻወተሎም ዝኽእል መጻወትታት ኣይነበሮን። እቲ ብሕታዊ ዝነበሮ ነገር ናይ ጎደና ኩዕሶ እግሪ እዩ። ኣብ ጸበብቲ ጽርግያታት ማዴራ ካብ ዕድሚኡ ምስ ዝዓብዩ ቆልዑት ይጻወት ነበረ። ኩዕሶ እግሪ ልዑዑ ናይ መዘናግዒ ጥራይ ዘይኮነስ ካብቲ ዝነበረ ድኽነት ዝወጻሉ ብሕታዊ መገዲ እዩ ነይሩ። ኣብ ዓይኑ ዝረአ ዝነበረ ልዑል ድሌትን ናይ ምዕዋት ትምኒትን ገና ኣብ ንእስነቱ እንከሎ ዝፍለጥ እዩ ነይሩ። ኮይኑ ግና እዚ ትምኒት እዚ ዓብዪ ዋጋ ዝኽፍል እዩ ነይሩ። ኣብ ዓለም ለኻዊ ደረጃ ንምዕዋት ነቲ ዝለመዶ ከባቢኡን ስድራ ቤቱን ሓዲጉ ክኸይድ ነበሮ። ኣብ 12 ዓመቱ ድማ ማዴራ ሓዲጉ ናብ ሊዝበን ተባህለት ከተማ ተጓዓዘ። ኣብ ስፖርቲንግ ሊዝበን ኣካዳሚ ምስ ኣተወ ለህጃኡ ናይ ማዴራ ስለ ዝነበረ እቶም ኣባላት እታ ጋንታ ይላገጽሉ ነበሩ። ኣብ ነብሲ ወከፍ ለይቲ ናብ ክፍሉ እናኸደ ይበክ ከም ዝነበረ እውን ብዙሓት ይምስክሩ። እንተኾነ ግን ክርስቲያኖ ነዚ ላግፅታት ከም ዕንቅፋት ይወሰዶምን። ኣብ ክንድኡስ እቲ ናይ ስራሕ ባህሉ ካብ ካልኦት ክዕብልል ጀመረ። ካልኦት ቆልዑት ክድቁሱ እንከለዉ ንሱ ናብቲ ናይ ስፖርት ኣካዳሚ ብምእታው ክብደት የልዕል ነይሩ። ኣብ እግሩ ተወሳኺ ክብደት ብምእሳር ኣብ ጎደናታት ሊዝበን ይጎይ ነበረ። ኣብዚ እዋን ዓላማኡ ንጹር እዩ ነይሩ፣ ኣብ ዓለም ዝበለጸ ተጻዋታይ ምዃን። እምበኣር እዚ ፍጹም ናይ ስራሕ ተወፋይነት ኣብ 15 ዓመቱ ናይ ልቢ ሕማም ሒዙሉ መጸ። እንተኾነ ግን ክርስቲያኖ ብሰንኪ እዚ ጠጠው ከብል ኣይመረጸን። ድሕሪ ሕክምናዊ መጥባሕቲ ምግባሩ ድማ ቁሩብ መዓልትታት ጸኒሑ ናብ ሜዳ ተመልሰ። እዚ መቋረፂ ዘይብሉ ጽንዓት ድማ ዓብዪ ተጻዋታይ ንክኸውን መንገዲ ጸረገሉ። ድሕሪ ዓመታት ናብ ማንቸስተር ዩናይትድ ድሕሪ ምጽምባሩ ኣብ ትሕቲ ሰር ኣሌክስ ፈርጉሰን ናይ ህይወቱ ምዕራፍ ተለወጠ። ብህቡብ ቁፅሪ 7 ማልያ ካብ ቀጢንን ቁልጥፉን ተጻዋታይ ናብ ናይ ዓለምና መፍርሒ ናይ ጎል ማሽን ተለወጠ። ኣብ 2009 ናብ ሪያል ማድሪድ ብዝለዓለ ዋጋ ምስ ተሰጋገረ ድማ እቲ ዘይተረኣየ ስፖርታዊ ህቡብነት ጎሊሁ ክረአ ጀመረ። ኣብ ማድሪድ ኣብ ዝጸንሐሉ 9 ዓመታት ውሽጢ
ዘመዝገቦም ቁጽሪ ሽቶታት ካብ ቁጽሪ ዝተጻወቶም ግጥማት ይበልጹ። 5 ዋንጫታት ቻምፒዮንስ ሊግን 4 ባላንዶርን ናብ ገጹ አተወ። ምስ ጋንታ ፖርቹጋል ድማ ኣብ 2016 ናይ ኤሮጳ ዋንጫ ብምዕዋት ታሪኹ ድመቐ። ማሕበራዊ ሚድያ ብዝተስፋሕፍሐሉ እዋን ድማ ንሱ ዝገበሮም ዝዛረቦም ዘሪኦም ነገራት ኣብ ትሕቲ ማይክሮስኮፕ ክረኣዩ ጀመሩ። እቲ ንሜሲን ሮናልዶን ዘራኽብ ንሕንሕ ንስፖርት ጥራይ ዘይኮነስ ንናይ ክልተ ዝተፈላለዩ ተሓሳስባ ዘለዎም ሰባት ምኽንያት ኩናት እዩ ነይሩ። ብዙሓት ከም ዝብልዎ ሜሲ ብተፈጥሮ ዝተዋሃቦ ክእለት ኩዕሶ ኣብ እግሩ ዝተላገበት ከም ትመስል ትሑትን ሱቕ ባህልን ተጻዋታይ ገይሩ ይርአ። ሮናልዶ ድማ ብጽኑዕ ስራሕን ስልጠናን ዝተሃነጸ ልዑል ርእሰ ተኣማንነት ዘለዎ ተጻዋታይ ተገይሩ ይርአ ነበረ። ሚድያታት ግና ነቲ ሓደ ጥዑይ መልኣኽ ነቲ ካልእ ድማ ክፉእ ሰይጣን ኣምሲሎም ብምቕራብ ንደገፍቲ ኣብ ክልተ ኸፈልዎም። እዚ ንሕንሕ እምበኣር ኣብ ሕድሕድ ደገፍቲ ጽልእ ፈጠረ። ብፍላይ ድማ ሮናልዶ ብትሽዑ እዋን ሰባት ዝቐንኡለይ ሃፍታምን ጽቡቕ መልክዕ ዘለኒ ብሉጽ ተጻዋታይ ስለ ዝኾንኩ እየ ዝበላ መደረ ብዙሓት ከም ትዕቢት ወሰድዋ። ደገፍቱ ግና እዚ ትዕቢት ዘይኮነስ ኣብ ቅድሚ ሚልዮናት ነቐፍቱ ጠጠው ንምባል ዝኽእል ብርቱዕ ርእሰ ተኣማንነት ምዃኑ ይምክቱ። እምበኣር ሕጂ ንድሕሪት መሊሰ ሓንቲ ተጓንፎ ኸዘክረኩም። ኣብ 2006 ኣብ ዋንጫ ዓለም ምስ ዋይነ ሮኒ ኣብ ዝነበሮ ፍጻመ ክርስቲያኖ ዋይነ ሮኒ ብቐይሕ ካርድ ካብ ሜዳ ክወፅእ ንዳይና ድፊኢት ብምግባሩን ቀፂሉ ድማ ናብ ናይ ፖርቹጋል መቐመጢ ወንበር ግልጽ ብምባል ልኡኽትኡ ከም ዝፈጸመ ዝመስል ዘርኢ ምልክት ምግባሩን ኣብ ዓዲ እንግሊዝ ክሳብ ክንደይ ከም ዝተጸልአ ኣርእዩ ነይሩ። ኣብ 2022 ድማ ምስ ማንቸስተር ዩናይትድ ዝነበሮ ምፍልላይ ካልእ መድረኽ ናይ መከራኸርነት ነበረ። እሞ ደኣ ክርስቲያኖ ሮናልዶ ምዃን ክንደየናይ ከቢድ ምዃኑ ሓሲብኩም ዶ ትፈልጡ? ሕድሕደ ሜዳ ዝገብሮም ምንቅስቓሳት ኣብ ቁፅፅር ዓይኒ ካሜራ እዮም። እቶም ኣብ ሜዳ ዝፍጽሞም ንኣሽቱ ጌጋታት ንጽባሒቱ ኣብ ዓበይቲ ጋዜጣታት ርእሲ ዓንቀጽ ይኾኑ። ኣብ 2022 ዋንጫ ዓለም ጋንታኡ ድሕሪ ምስናፋ ክበክን ከሎ ዝረኣናዮ ምስሊ እቲ ዘለዎ ናይ ስነልቦና ጸቕጢ ዘርኢ እዩ ነይሩ። ኮንደኾን ግና እቲ ንሱ ዘረኣዮ ናይ ስራሕ ባህሊ ንኸምኒ ሙፓፔን ሃላንድን ዝበሉ መናእሰይ ከመይ ገይሮም ንባዕሎም ከዳልዉ ከም ዘለዎም መርኣያ ኮይኑ እዩ። ክርስቲያኖ ሮናልዶ ካብቲ ኣብ ማዴራ ዝነበረ ድኻ ቆልዓ ክሳብ እቲ መላእ ዓለም ዝመስከረሉ ኮኸብ ዝበጽሐ ጉዕዞ ናይ ጽንዓትን ናይ ውድቀትን ድምር እዩ። እቶም ዘይፈትውዎ እውን እንተኾኑ ግና ስሙ ካብ ታሪኽ ኩዕሶ እግሪ ክድምስስዎ ኣይክእሉን እዮም። ንስኻትኩም ከ ብዛዕባ እቲ ንክርስቲያኖ ሮናልዶ ዝውረይዎ ናይ ጽልእ ወረታትን በኣንጻሩ ድማ ዓወታቱን እንታይ ትብሉ? ነዛ ዛንታ ተፈቲኹማ ነዛ ቪድዮ ላይክ ምባልኩም ኣረጋግጹ። ከምኡ ድማ ከምዚኦም ዝኣመሰሉ ብሉጻት ዛንታታት መዓልታዊ ሒዘልኩም ክመጽእ መታን ነዛ ቻነል እዚኣ ሳብስክራይብ ምባልኩም ኣረጋግጹ።